ከመይ ውዒልኩም ክቡራት ተኸታተልቲ ኤሪ ኢንፎርሜሽን ሃብ? ግሩፕ 5 ክንሰምዕ ከለና ናይ ካናዳ ፕሮሰስ ጥራይ ዝመስለና ብዙሓት ሰባት ኢና። እዚ ብሓሙሽተ ሰባት ተኣኪቦም ዝገብርዎ ፕሮሰስ ኣብዚ ግዜ እዚ ኣብ ኣሜሪካ እውን ጀሚሩ ኣሎ። ናይ ሎሚ ቪድዮ ድማ ሓፈሻዊ ምልላይን ኣሰራርሑን ምስዚ ጀሚሩ ዘሎ መደብ ክኸውን እዩ። ቅድሚኡ ግን ከምዝን ካልእ ዓይነት ቪድዮታትን ንምክትታል ላይክ፣ ሳብስክራይብ፣ ኮመንት ግበሩ። ብመሰረት ሚኒስትሪ ጉዳያት ወጻኢ ኣሜሪካ ኣንቶኒ ብሊንከን፣ ዝኾነ ኣሜሪካዊ ወይ እውን ናይ ኣሜሪካ መንበሪ ፍቓድ ዘለዎ ንስደተኛታት ስፖንሰር ክገብሩ ዝክእል ሓድሽ መደብ ተበጊሱ ከም ዘሎ ገሊጹ። እዚ ብዌልካም ኮርፕ ብዝብል ስም ተበጊሱ ዘሎ መደብ ብማሕበረሰብ ወይ እውን ብጉጅለ ዝምራሕ ኮይኑ፣ መንግስቲ ኣሜሪካ ነቲ ብሕጋውን ዘይሕጋውን ናብቲ ሃገር ዝመጽእ ስደተኛታት ንምምዋል ዝጠፍእ ባጀት ንምቕናስ ኢሉ ዘተኣታተዎ እዩ። ብውሕዱ ሓሙሽተ ሰባት ዝሓቖፈ ስፖንሰር ግሩፕ ንሓደ ስደተኛ እንተወሓደ 2275 ዶላር ብምእካብ ወጻኢታት እቲ ፕሮሰስ ዝውዕል ክኸውን ከሎ፣ ብተወሳኺ ድማ ኣብተን ቀዳሞት 90 መዓልታት ኣብ ኣሜሪካ ኣብ ዝጸንሓሉ እዋን ናይ ስራሕ፣ ናይ መንበሪ ኣባይትን ናይ ወጻኢታት ትምህርትን ዝህብ ናይ ድጋፍ ሓላፍነት ክህልዎ እዩ። እዚ ብክልተ ክፋላት ጀሚሩ ዘሎ መደብ፣ እቲ ቀዳማይ ብስራሕ፣ ብትምህርቲ ወይ እውን ብዝኾነ መንገዲ ናብ ኣሜሪካ ንግዝያዊ ዝመጸ ሰብ ክኸውን ከሎ፣ ኣብ መፋርቕ 2023 ድማ እቲ ካልኣይ ክፋል ዌልካም ኮርፕ ገና ኣብቲ ሃገር ዘይርከቡ ስደተኛታት ክኸውን እዩ። ሚኒስትሪ ጉዳያት ወጻኢ ኣብ ቀዳማይ ዓመት ናይቲ መደብ ን10,000 ናይ ብሕቲ መወልቲ ወይ እውን ፕራይቬት ስፖንሰርሺፕ ክኣትዉ ተስፋ ኣለዎ። ዓመታዊ ካብ ደቡብ ኣሜሪካን ኣፍሪቃን ሚልዮናት ኣህዛብ ብዘይሕጋዊ መንገዲ ዝኣትውዋ ኣሜሪካ፣ ዌልካም ኮርፕ ነቶም ሓተትቲ ዕቑባ ናብቲ ሃገር ንኽኣትዉ ሕጋውን ውሑስን ኣማራጺ ክኸውን እዩ። ኣብዚ ሓድሽ መደብ ዌልካም ኮርፕስ፣ ሰብ ናብ ኣሜሪካ ከእቱ ንዝደሊ፣ ነቲ ፕሮሰስ ንምክያድ ክትገብሮም ዘድልዩኻ ሽዱሽተ ነገራት ቀጺልና ክንርኢ ኢና። ቀዳማይ፣ ኣብ ናይ ዌልካም ኮርፕስ ሓበሬታ መደብ ምስታፍ። መጀመርያ ስቴፕ፣ እቶም ስፖንሰር ዝገብሩ ሰባት ብዛዕባ እቲ መደብ ንዝግበር ናይ ኦንላይን ትምህርቲ ይምዝገቡ። እቲ ትምህርቲ ኣብ ሰሙን ሓንሳእ ዝወሃብ ኮይኑ፣ ሓሙስ ሰዓት 7 ብኢስተርን ታይም ዝካየድ እዩ። ኣብዚ ድማ እንተወሓደ ሓደ ካብቶም ሓሙሽተ ሰባት ክሳተፍ ኣለዎ። ብካልኣይ ደረጃ ስፖንሰር ግሩፕ ምፍጣር። እቲ ዝቕጽል ስቴፕ ብውሕዱ ሓሙሽተ ዜጋታት ኣሜሪካ ወይ ድማ ወነንቲ ግሪን ካርድ ምትእኽኻብ እዩ። እቶም ሓሙሽተ ሰባት ድማ 18 ልዕሊኡ ዕድመ ክኾኑ ኣለዎም፣ ብካልኣይ ደረጃ ድማ ኣብ ሓደ ከባቢ ዝቕመጡ ክኾኑ ኣለዎም። ሳልሳይ ደረጃ ንሪኦ ድማ ባክግራውንድ ቸክ ወይ እውን ድሕረ ባይታ ምፍታሽ ክኸውን እዩ። ኣብ ስቴፕ እዚ ነፍሲ ወከፍ ኣባል ናይቲ ስፖንሰር ግሩፕ ግዴታዊ ድሕረ ባይታ ምጽራይ ይግበረሉ። ካብቶም ምጽራይ ዝግበረሎም ድማ ሓደ ገበናት ዓመጽ ወይ እውን መጥቃዕቲ ወይ ግህሰት ኣብ ልዕሊ ዝኾነ ሰብ ምስ ንገብር፣ ካልኣይ ኣብ ልዕሊ ትሕቲ ዕድመ ዝተፈጸመ ገበን ምስ ዝህልወካ፣ ብሳልሳይ ድማ ምስ ሰልዲ ወይ ምስ ገንዘብ ዝተሓዝ ምትላል፣ ምጥፋእ ወይ ካልእ ዓይነት ናይ መንነት ምትላል ምስ ንገብር፣ ራብዓይ ድማ ምስ ሓሽሽ ወይ ድማ ምስ ድራግ ዝተኣሳሰር ዝኾነ ገበን ምስ ዝህልወና፣ ኣብ ኣጠቓቕምኡ፣ ኣብ ምሻጥ ወይ ኣብ ምሓዝ ወይ ኣብ ምዝርጋሕ ዝኾነ ንጥፈታት ምስ ነካይድ፣ መወዳእታ ድማ ኣብ ምጭዋይ ወይ እውን ዘይሕጋዊ ምስግጋር ሰባት ምስ ንሳተፍ ወይ ድማ ከምኡ ዓይነት ገበን ምስ ዝህልወና ተፍትሽ ይግበረልና ማለት እዩ። ኣብ ራብዓይ ደረጃ ንሪኦ ድማ ኣብ ናይ ዌልካም ኮርፕስ ትሬኒንግ ኤንድ ኣፕሊኬሽን ሳፖርት ሴሽን ዝበሃል ምስታፍ እዩ። ነቲ ብሳልሳይ ደረጃ ዝረኣናዮ ምጽራይ ድሕረ ባይታ ምስ ንሓልፎ ድማ፣ ብራብዓይ ደረጃ ዌልካም ኮርፕስ ትሬኒንግ ኤንድ ኣፕሊኬሽን ሳፖርት ሴሽን ዝበሃል ክንሳተፍ ኢና። ኣብዚ እንተወሓደ ሓደ ኣባል ናይቲ ስፖንሰር ጉጅለ ናይቲ ፕሮግራም ስልጠና ክወሃብ ከሎ፣ ኣብቲ ስልጠና ድማ ሓፈሻዊ ክማላእ ዝግብኡ ነገርን ከመይ ጌርና ነቲ ሰብ ፕሮሰስ ጌርና ናብቲ ዓዲ ነእትዎን ክኸውን እዩ። ብሓምሻይ ደረጃ እንሪኦ ድማ ዌልካም ፕላን ኤንድ ፋንድሬዘር ዝበሃል ምፍጣር እዩ። ኣብዚ ስቴፕ እቲ ስፖንሰር ክገብር ተዳልዩ ዘሎ ግሩፕ ነቲ ተሓቲቱሉ ዘሎ ገንዘብን እቲ ምስ ኣተዎ ናይ 3 ወርሒ ዝኸውን ወጻኢታትን ዝሽፍን ናይ ባንክ ሕሳብ ስክሪንሾት ገይሩ የዳልዎ። እቲ ስፖንሰርሺፕ ዝደሊ ወጻኢታታት ብጎፋንድሚ ወይ እውን ብኻልእ መንገድታት ክሽፍኖ ዝሓስብ ተኾይኑ እውን ንዕኡ ዘድሊ ዶኩሜንታት ይእክብ። ብሻድሻይ ደረጃ ናይ ምምልካት ግዜ። ኣብ መወዳእታ ድማ እቲ ስፖንሰር ክገብር ዝሓስብ ዘሎ ግሩፕ ነቲ ዘድሊ ወጻኢታት ምስ ኣዋህለለ ኣፕሊኬሽኑ ፎርም ንምምላእ ድሉው ይኸውን። ነዚ መደብ ሒዘልኩም ዝመጻኹ ኣብርሃም ኣፈወርቂ። ከምዝን ካልእ ዓይነት ቪድዮን ንምክትታል ከም ቀደምኩም ሳብስክራይብ ግበሩ። ኣብ ካልእ ግዜ ብኻልእ ቪድዮ ክሳዕ ንራኸብ። ቻው።